بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣልቁረይሽ። ኣብ ሱረት ኣልቁረይሽ እቲ መጀመርያ ንመሃሮ መድ ኣጠቢዒ። መዱ ጠቢዒ ተፈጥራዊ መስሓቢ ዝበሃሉ እቶም ሰለስተ ኣሊፍ፣ ዋው፣ ያእ ሱክና ኮይኖም፣ ቅድሚ ኣሊፍ ሱክና ፈትሓ ክመጽእ ከሎ፣ ቅድሚ ዋው ሱክና ድማ ኸኣ ዶማ ወይ ሩፍዓ ክመጽእ ከሎ፣ ቅድሚ ያእ ሱክና ከስራ ኪፍዳ ክመጽእ ከሎ ኢልና ኣብ ዝሓለፈ ግዜ ገሊጽናዮ ነርና። ሕጂ እንተ ደኣ ኣስተባሂልና ኣብ ሱረት ኣልቁረይሽ لإيلاف ኣብ ትብል ኣሊፍ እንታይ ኣላ ማለት እዩ? ከስራ ኣላ፣ ብድሕሪኣ ያእ ሱክና መጽኡ። ስለዚኣ ክንስሕባ ኢና፣ لإ ክንብላ ኢና مقدار حركتين። ካልእ እውን ላ ትብል ዘላ ድማ ኸዓ ፈትሓ ብድሕሪኣ ኣሊፍ መጽያ ኣላ፣ እዚኣ እውን ክትሰሓብ እያ ማለት እዩ። ኢ ኣብ ትብል እውን መስሓቢት ኣላትና፣ ላ ዝብል እውን መስሓቢት ኣላትና። ካልእ እውን ኣብ فليعبدوا ኣብ ዝብል ዶማ ትርእይዋ ኣለኹም፣ እዚኣ ብድሕሪኣ ዋው መጽያ፣ فليعبدوا ኢልና ክንስሕባ ኢና። هذا ኸማን ሃ ፈትሓ ብድሕሪኣ ኣሊፍ መጽያ ኣላ ማለት እዩ። ስለዚ እዞም ሰለስተ መስሓቢ المد الطبيعي ኣለና ማለት እዩ። ካብዚ ቀጺልና ድሕሪ ኩሉ ግዜ ድሕሪ المد الطبيعي፣ ኩሉ ግዜ ድሕሪ መዱ ጠቢዒ እንተ ደኣ ሃምዛ ስዒቡ መጺኡ፣ ፍልይ ዝበለ መዓርግ ይወስድ ማለት እዩ። ምኽንያቱ መዱ ጠቢዒ ክልተ ክሰሓብ ከሎ፣ እንድሕር ብድሕሪ መዱ ጠቢዒ ሃምዛ ስዒቡ መጺኡ ግን እቲ ናቱ መስሓቢ ያዕኒ ዝያዳ ይኸውን ማለት እዩ። እዚ ድማ ክልተ ዓይነት ኣለና። مد واجب متصل ማለት ግድን ንግዴታዊ ዝኾነ፣ متصل ማለት ድማ እቲ መስሓቢ መዱ ጠቢዕን እቲ ሃምዛን ኣብ ሓደ ቃል እንድሕር ደኣ መጺኡ ማለት እዩ። ንምሳሌ الشتاء ትብል፣ እዚ شتاء ትብል ሓንቲ ቃል እያ ማለት እዩ። ስለዚ ኣስተባሂልኩምና እንድሕር ኮይንኩም الشتاء ኣብ ትብል ታእ ብኣሊፍ ተሳሒባ ኣላ፣ ብድሕሪ መዱ ጠቢዒ ናይ ኣሊፍ ሃምዛ ስለ ዝመጸ እዚኣ واجب المتصل ትበሃል። ዋጅብ ግዴታዊ ተባሂላ ንምንታይ? ግድን ይኾነካ ካብ ክልተ ንላዕሊ ክትስሕቦ፣ ስጋብ ኣርባዕተ ስጋብ ሓሙሽተ ማለት እዩ። متصل ተባሃለ ድማ ተተሓሒዙ ስለ ዝመጸ፣ ምኽንያቱ እቲ المد الطبيعي والهمزة ብሓንሳብ ስለ ዝመጸ። جائز المنفصل ዝበሃል ድማ ድሕሪ መዱ ጠቢዒ ሃምዛ ክመጽእ ከሎ ግን ኣብ ክልተ ቃል ዝመጸ። ንምሳሌ الذي ዝበለት ያእ መስሓቢት ኣላታ፣ أطعمهم ሃምዛ መጽያ ኣላ ኣብታ ካልኣይቲ ቃል። ስለዚ ኣብ ክልተ ቃል ተፈላለዩ ስለ ዝመጸ المنفصل ተፈላለ ተባሂሉ። جائز ተባሃለ ድማ ኸዓ ይፍቀደካ ክልተ ክትስሕቦ፣ ይፍቀደካ ኣርባዕተ ክትስሕቦ፣ ይፍቀደካ ሓሙሽተ ክትስሕቦ ማለት እዩ። ስለዚ እዚአን ካብቲ እንርድኦ ኣብ ሱረት ኣልቁረይሽ። ንምሳሌ ምልክት እንታይ ይገብሩና ኣለዉ? ከምዚ ሴፍ ዝመስል ገይሮምላ ኣለዉ። እዚ እንታይ እዩ? ንምሕባር ካብ ክልተ ንላዕሊ ክሰሓብ ከም ዘለዎ ማለት እዩ። ካልእ ኣብ ሱረት ኣልቁረይሽ እንመሃሮ እንታይ እዩ? المد اللين። مد اللين ማለት لين ዝኾነ ድማ ሉስሉስ ፈኩስ ዝኾነ መስሓቢ። ንምንታይ? ክትቀርኦ ከለኻ ኣዝዩ ቀሊል ስለ ዝኾነ ማለት እዩ። ስለዚ اللين ማለት ብነ ስነ ቋንቋዊ ኣመለኻኽታ እንድሕር ርኢና ሉስሉስ ፈኩስ ማለት እዩ። ናይ ሊን ፊደላት ዝበሃሉ ክልተ እዮም። ንሳቶም ድማ ኩሉ ግዜ ዋው ሱክና ኮይኑ ቅድሚኡ ፈትሓ ክመጽእ ከሎ፣ ያእ ድማ ኸዓ ሱክና ኮይና ቅድሚኣ ፈትሓ ክትመጽእ ከላ። ስለዚ ክልቲኦም ሱክና ኮይኖም ያእን ዋውን ቅድሚኦም ፈትሓ ክመጽእ ከሎ፣ እዚኦም መዱ ናይ ሊን ይበሃሉ፣ ወይ ድማ ፊደላት ናይ ሊን ይበሃሉ። ግን መዓስ እዮም መስሓቢ ዝኾኑ እንድሕር ደኣ ተባሂልና፣ መስሓቢ ዝኾኑሎም እንተ ደኣ ቅድሚ ዋው ፈትሓ መጺኡ ብድሕሪኡ ሱክና እንድሕር ደኣ ጌርናዮ። እዚ ግን ብምኽንያት ምዕራፍና ማለት እዩ። ብምኽንያት ምዕራፍና። ምሳሌ እንድሕር ወሲድና ኣብ ቁረይሽ ትብል እንድሕር ደኣ ዝተባሂልኩምላ ወይ ኣብ ኾፍ ኣብ እትብል ኩሉ ግዜ እንታይ ኣሎ? ኣብ ቁረይሽ ንምሳሌ ያእ ሱክና መጽያ ቅድሚኣ ፈትሓ መጽያ። ብድሕሪኣ ድማ قريش እንተ ደኣ ኣብ ቁረይሽ ዓሪፍና ነታ ሺን እንታይ ንገብራ ኣለና? ሱክና። ስለዚ እንታይ ትኸውን እዚኣ? مد اللين ትኸውን ማለት ካብ ክልተ ንላዕሊ ንስሕባ። ስለዚ ቁረይሽ፣ ስለዚ ይ ዝብል ድምፂ ንውስኽ ኣለና። ስለዚ ቁረይሽ። ስለዚ ኣብ ሺን እንድሕር ደኣ ዓሪፍና እንታይ ንፈጥር ኣለና? المد اللين ዝበሃል ንፈጥር ኣለና። ከምኡ እውን خوف ዝነበረት እንተ ደኣ ኣብ ኾፍ ዓሪፍና እንታይ ትኸውን? ኸው፣ ስለዚ ው ድብል ድምፂ ንፈጥር ኣለና። ስለዚ خوف። ስለዚ መድ ዝኸውን ግን እንተ ደኣ እቲ ያእ ወይ እቲ ዋው ሱክና ኮይኑ ቅድሚኡ ፈትሓ መጺኡ ብድሕሪኡ ብሰንኪ ምዕራፍና እንፈጥሮ መስሓቢ እዩ እምበር፣ እንተ ደኣ ቀጺልና ንቕፅል ኣለና፣ መስሓቢ ክንገብሮ ኣይንኽእልን ማለት። ንምሳሌ لإيلاف قريش إيلافهم ኢና ንብል እምበር ቁረይሽ ኣይንብልን ኢና ማለት እዩ። እቲ መጠን መስሓቢኡ ድማ ክልተ ክንስሕቦ ንኽእል፣ ኣርባዕተ ክሰሓብ ይኽእል፣ ስጋብ ሽዱሽተ ሓረካ ክሰሓብ ይከኣል ማለት እዩ። እዚ ፍሉይ ኣብ መድ ኣብ ሱረት ኣልቁረይሽ እንመሃሮ ማለት እዩ። ካልእ ኣብ ሱረት ኣልቁረይሽ እንታይ ንምሃር እንድሕር ተባሂሉ፣ ኢድቓም ኣሸፈዊ። ኢድቓም ኣሸፈዊ። ኢድቓም ማለት ምድራብ ማለት እንድዩ። እዚ ዝፍጠር ድማ መዓስ እዩ? ኩሉ ግዜ ድሕሪ ሚም ሱክና። ኩሉ ግዜ ሚም ሱክና ብድሕሪኡ ዝመጽእ ፊደል ሰለስተ ዓይነት ሕግታት ይፈጥር። ድሕሪ ሚም፣ ሚም እንድሕር ደኣ መጺኡ፣ ንዕኡ ዝመስል ሚም እንድሕር ደኣ መጺኡ፣ እዚ እንታይ ይበሃል? ኢድቓም ማለት ምሕዋስ ማለት እዩ። ድሕሪ ሚም ሱክና ሓረካ ዘለዎ ሚም ነስባ፣ ሩፍዓ፣ ከስራ እንተ ደኣ መጺኡ፣ እዚ ኢድቓም ኣሸፈዊ ማለት ምድራብ ናይ ሸንፎታዊ ማለት እዩ። ምሳሌ እንድሕር ኣስተባሂልኩም፣ ኣጥዓመሁም ሚም ሱክና መጺኣ፣ ብድሕሪኣ ሚም መጺኣ። እታ ሚም ሙተሓሪካ ዝኾነት ክንቀርኣ ከለና ነዛ ሚም ምስዛ ሚም ንሕውሳ፣ እታ ሚም ሸዳ ንገብራ። ስለዚ ልክዕ ከምዚ ማለት እዩ። ኣጥዓመሁም ሚ ንብላ፣ ኣጥዓመሁም ሚ። ግን ኢድቓም ምስ ገበርናያ ናይ ግድን እንታይ ክንገብረላ ኣለና? ቁና። ቁና እንታይ ማለት እዩ? ያዕኒ እቲ ድብል ድምፃ ክንገብረላ ኣለና። ወኣመነሁም ሚን ድማ ትኸውን ኣላ ማለት እዩ። ከም እግረ መንገድና ድሕሪ ሚም ባእ እንተመፂኡ ድማ እዚ ኢኽፋእ ክበሃል እዩ። ሚም ዘይኮነ ባእ ዘይኮነ እንድሕር መፂኡ ድማ ኢዝሃር ኣሸፈዊ ክበሃል እዩ ማለት እዩ። ካልእ ኣብ ሱረት ኣልቁረይሽ ንመሃሮ ኢኽፋእ። ኢኽፋእ ማለት ምሕባእ። ድሕሪ ኑን ሱክና ወይ ተንዊን፣ እንድሕር ሓደ ካብቶም ናይ ሕሩፍ ኣልኢኽፋእ ዝበሃሉ እንተ ደኣ መፂኦም፣ ነታ ኑን ወይ ነታ ተንዊን ክንቀርኣ ከለና ንሽፍና። ብምንታይ? ብቁና ጌርና። ሕጂ ክንዲ ሚን ጁዕ ንብል፣ ሚን ጁዕ ክንዲ ንብል ድብል ድምፂ ጌርና ነታ ኑን ንሽፍና ወይ ድማ ንጉልብባ ማለት እዩ። ሚን ጁዕ። ስለዚ ሚን ጁዕ ክንብል ኣለና ማለት እዩ። ካልእ ኣብ ሱረት ኣልቁረይሽ ንመሃሮ ኢድቓም። ኢድቓም እንታይ ኢልናዮም? ኢድቓም፣ ሕሩፍ ኣልኢድቓም ሽዱሽተ ኢልናዮም። የርመሉን፣ ያ፣ ራ፣ ሚም፣ ላም፣ ዋው፣ ኑን። እዚኦም ክንፈልጦም ዘለና። እዞም ኢድቓም እውን ኣብ ክልተ ይምቀሉናዮም፣ ምስ ቁና፣ ብዘይ ቁና ድማ ኸዓ ላምን ራእን ኣሎና። ስለዚ ድሕሪ ተንዊን ካብቶም ናይ ኢድቓም ፊደል ስለ ዝመፀ፣ ንሱ ድማ ዋው ማለት እዩ። ስለዚ ጁዒን ወኣመነሁም ዝበለት፣ ጁዒን ወኣመነሁም ዘይኮነ እንታይ ደኣ ጁዒው ወኣመነሁም ሚን ኸውፍ ንብል ማለት እዩ። ካልእ እውን እንመሃሮ ኣብ ሱረት ቁረይሽ ኢዝሃር። ኢዝሃር እቶም ናይ ጎረሮ ፊደላት ማለት እዮም። ኣሊፍ፣ ሃምዛ፣ ዓይን፣ ሓእ፣ ገይን፣ ኻእ፣ እዚኦም ሽዱሽተ እዚኣቶም ሕሩፍ ኣልኢዝሃር ይበሃሉ። ማለት ድሕሪ ኑን ሱክና ወይ ተንዊን ሓደ ካብቶም ሽዱሽተ ናይ ኢዝሃር ተመፂኡ ነቲ ኑን ወይ ነቲ ተንዊን ብዘይ ቁና ግልፂ ጌርና ንቆርኦ ማለት እዩ። ስለዚ እዚ ይመስል ኣብ ሱረት ኣልቁረይሽ እንመሃሮ ማለት እዩ። ሕጂ እንሻኣላህ ናብ ተግባራዊ ኣቀራርኣ ክንኣቱ ኢና ማለት እዩ። بسم الله الرحمن الرحيم. لإيلاف قريش. ስለዚ ልኢ ክንስሕባ ኢና፣ ላ ክንስሕባ ኢና። ፋእ ግን መስሓቢት የብላን። መብዛሕትኡ ግዜ ሰብ ነዛ ፋእ እንታይ ይገብራ? ፊ ቁረይሽ ይብላ፣ ግን ፋእ መስሓቢት የብላን። ስለዚ لإيلاف قريش። ስለዚ ፊ ቁረይሽ፣ لإيلاف قريش። እዚ እንታይ ይበሃል? ያዕኒ ሊን ይበሃል፣ መዱ ሊን። ስለዚ ቁረይሽ። ዳሕራይ ኢ ዝበለት እዚኣ ዳል ተገልበጠት ትመስል ገይሮምና ዘለዉ፣ ልክዕ ከም ያእ መስሓቢት ዘላታ ጌርና ንወስዳ። ስለዚ ኢላፊሂም። ስለዚ ኢ ክንስሕባ ኢና፣ ላ ክንስሕባ ኢና። إيلافهم رحلة الشتاء والصيف። እዚኣ ድማ ሪሕለተ። ስለዚ ሪሕተተ ድብል ሰብ ኣሎ። ሪሕለተ እያ። رحلة الشتاء። فليعبدوا رب هذا البيت። ስለዚ فليعبدوا መስሓቢት ኣላታ። فليعبدوا رب هذا البيت الذي أطعمهم من جوع وآمنهم من خوف.